انداو كعكا خلخا نغرات كغيري امين امين ابيتنا سحق خوني ابيتنا حقوس كخوني ابيتنا بركات كاتيو ابيتنا حيل املاح كغلتيو ابيتنا خبر املاح كغلتيو اذا كله انداو كعنا ترايا امين دي هاليلويا تفغرخا غيرنلو سعابده سيعينتهم عمته وحنسب هاليلويا وفغرخا غيرنلو وسقبده تفغرخا غيرنلو سعابده تفغرخا غيرنلو وسخره
ጎይታይ ቃል እግዚአብሔር ከነበቢና በገርሃን ጎይታ ከነምል ሆይና ገላትያ ካብ ምዕራፍ 3 ካብ ፍቅድ 13 ንሪአና بشم يسوس نحن أتي تسفى منفس بإمنة كنقبله نتي بركة أبراهام بيسوس كريستوس نهزم من تكونسي أب عن سيد استسقل زبل رقميو تصحفي يومه كريستوس من أنتنا مرجم كوين كم مرجم حقة شيء أنا يسوس قويتاي كابز قال زحد نجار يتماهيره حدا نجار كتعد كتكيد كلا غازي نبتو زركوا بابوتا خيل كأنت تجبر واقع خفيف كاتم صو يسوس كريستوس كأن أنت يجيرو تناي سقاي ناي بوتا خيدن تايجرنا رؤسو خفيلو واقع خفيلو سويعنا مالتي يسوس قويتاي لو ما عندي كابي كم تعدقنا يسوس كله زخنا لنا عند حسبنا خنا ملخينا يسوس قويتاي سيركاس كل عبيل كاني بحر النت كمل على اسمك عني عرضي سيركاس كل عبيل كاني
زيبلكوها برزة زيبلكوها تاي مغنياتي تاي مغنياتي كم زي تقبر اللوز تاي مغنياتي تاي مغنياتي تاي مغنياتي كم زي تقبر اللوز تاي مغنياتي ردي خاوكين كعلي كلوني خاوكين كعلي عبد مسكن كلوني خاوكين كعلي عبد مسكن عبد مسكن وديك يوم نعطيناك كلوني خاوكين كعلي عبد مسكن كلوني خاوكين كعلي عبد مسكن كلوني خاوكين كعلي عبد مسكن عبد مسكن وديك يوم نعطيناك انت زمركو ما عسفزيحو انت زمركو ما عسفزيحو انت ملكوها ما عسفزيحو بقم تبلكو ما عسفزيحو نزلنا عنو عزيمة علي بانقايرك من عقاقلاتي عبيد كبر خايب اللون سفي اكجابير عبيد زي تمرمري اكجابير عبيد زي تمرمري اكجابير عبيد زي تمرمري أملاقنا عبيد زي تمرمري اكجابير عبيد زي تمرمري انت زمركو ما عسفزيحو انت زمركو ما عسفزيحو انت ملكوها ما عسفزيحو انت ملكوها ما عسفزيحو نزلنا عنو عزيها عبيد عن غيرك بنا خاقلاتي عبيد كبر خايب اللون زفري اكجابير عبيد زي تمرمري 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 خايلي خاي يسوس كلتي خاي يسوس ناتكا ملاوكويو تبعات زهبوني هوتي ناتكا ملاوكويو تبعات زهبوني هوتي حايلي خاي يسوس كلتي خاي يسوس ناتكا ملاوكويو تبعات زبوني هوتي ناتكا ملاوكويو تبعات زبوني هوتي توكيلك حفيرة አይፈልግ تسقيعك سيئ አይፈልግ توكيلك حفيرة አይፈልግ سمك تسويع سيئ አይፈልግ እሙን አምላክ ከማኻስ ምናሎ እሙን አምላክ ከማኻስ ምናሎ እሙን አምላክ ከማኻስ ምናሎ እሙን አምላክ ከማኻስ ምናሎ ተወኪለካ ሓፊረ ኣይፈልጥ ተጸጊዐካ ሰጊዐ ስምካ ጸዊዐ ሓፊረ ኣይፈልጥ እሙን ኣምላክ ከማኻስ ምናሎ እሙን ኣምላክ ከማኻስ
ዘይብሉ ኣቦይኻ ኣብቲ ሓብሓቢ ዘይብሉ ኣብቲ ሓብሓቢ ዘይብሉ ኣብቲ ሓብሓቢ ዘይብሉ ስማዒኻ ኣብቲ ስማዒ ዘይብሉ ኣብቲ ስማዒ ዘይብሉ ኣብቲ ስማዒ ዘይብሉ ነቲ ዝርኢ ኣብ ዝርአዮ እግዚአብሔር ዝርኢ ደሰብዮ ክሳዕ ኣገሪምካያ ተስፋ ዘይብሉ ተሳይምካያ ነቲ ዝርኢ ኣብ ዝርአዮ እግዚአብሔር ዝርኢ ደሰብዮ ክሳዕ ኣገሪምካያ ተስፋ ዘይብሉ ተስፋ ዘይብሉ ተስፋ ኮይንካያ ኣቦብ ዘይብሉ ኣቦ ኮይንካያ ኣቦብ ዘይብሉ ኣቦ ኮይንካያ ዝፅውዑኻ ትርከበሎም ንስኻ ደበቕ ትብለሎም መልሲ ሕቶኦም ኢኻ ዝፅውዑኻ ትርከበሎም ንስኻ ደበቕ ትብለሎም መልሲ ሕቶኦም ኢኻ ተመስገን የሱስ ተመስገን ተመስገን የሱስ የለን ከማኻ የለን መን ይመስለካ ተመስገን የሱስ ተመስገን ተመስገን የሱስ የለን ከማኻ የለን መን ይመስለካ ዝፅውዑኻ ትርከበሎም ንስኻ ደበቕ ትብለሎም መልሲ ሕቶኦም ኢኻ ዝፅውዑኻ ትርከበሎም ንስኻ ደበቕ ትብለሎም መልሲ ሕቶኦም ኢኻ ተመስገን የሱስ ተመስገን ተመስገን የሱስ የለን ከማኻ የለን መን ይመስለካ ተመስገን የሱስ ተመስገን ተመስገን የሱስ የለን ከማኻ የለን መን ይመስለካ ተመስገን የሱስ ተመስገን ተመስገን የሱስ የለን ከማኻ የለን መን ይመስለካ ተመስገን የሱስ ተመስገን ተመስገን የሱስ የለን ከማኻ የለን መን ይመስለካ ተመስገን የሱስ ተመስገን ተመስገን የሱስ የለን ከማኻ የለን መን ይመስለካ ተመስገን የሱስ ተመስገን ተመስገን የሱስ የለን ከማኻ የለን መን ይመስለካ ተመስገን የሱስ ተመስገን ተመስገን የሱስ የለን ከማኻ የለን መን ይመስለካ ተመስገን የሱስ ተመስገን ተመስገን የሱስ የለን ከማኻ የለን መን ይመስለካ ተመስገን የሱስ ተመስገን ተመስገን የሱስ የለን ከማኻ የለን መን ይመስለካ
በምስጋና በዝማሬ መጣለሁ ወደ ማደሪያ እገባለሁ በምስጋና በዝማሬ እገባለሁ ወደ ማደሪያ ይመጣል ኢየሱስ በምስጋና በዝማሬ መጣለሁ ወደ ማደሪያ ምክንያቱ ንስኻ ሃሌሉያ ሕያዋይ ጓሳ ኢኻ እግዚአብሔር ሃሌሉያ ሕያዋይ ጓሳዬ ኢኻ ሕያዋይ ጓሳዬ ሕያዋይ ጓሳዬ ኢኻ ጓሳዬ ንስኻ ጓሳዬ ኢኻ ንስኻ ጓሳዬ ንስኻ ጓሳዬ ኢኻ ጓሳዬ ሕያዋይ ጓሳዬ ኢኻ ሕያዋይ ጓሳዬ ሕያዋይ ጓሳዬ ኢኻ ጓሳዬ ናብዛ ዓርፈሉ ማይ ትመርሓኒ ናብዚ ለምዕሻኻ ተውዕለኒ በትርኻን ምርኩስካን የሳልያኒ የበርትዓኒ ኣብዛ ዓርፈሉ ማይ ትመርሓኒ ኣብዚ ለምዕሻኻ ተውዕለኒ በትርኻን ምርኩስካን የሳልያኒ ኣታ መዕረብየይ መዕረብየይ ኣታ መዕረብየይ ኣታ መውዘንየይ መውዘንየይ ኣታ መውዘንየይ ኣታ መህድእየይ መህድእየይ ኣታ መህድእየይ እወ መበርትዒ መበርትዒ እወ መበርትዒ መበርትዒ ሃሌሉያ ሰይ ሃሌሉያ ይገባይ ሃሌሉያ
له هاليلويا اسكي مسكانة زغنة لأبجزو هاليلويا يس هاليلويا هاليلويا يسوس كل هوات كاي مسكانة زجنب هاليلويا هاليلويا يسوس مسترد أخايو لكوع مسرخب كاين يسوس هوات كخلو مسكانة يزخون مستير مسكانة يرداك كمالتي هذا مما رسم زنبركه يسوس مش تخاتو مسبلك كاجن ناي مسكانة سبتخون
هاليلويا يس هاليلويا يس هاليلويا هاليلويا جينا هم الله يقبل هاليلويا يس هاليلويا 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 يسوع قويتاي هاليلويا يسوع قويتاي هاليلويا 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 يسوع طرح مسخاي هاللمبر هاليلويا هاليلويا نغرات كله قليله አንተ ይሐወናهم ይብል ነይሩ ኢየሱስ ብቻ ግን مسخاي هالو ኢየሱስ ብቻ ግን ኣብ ጎንኻ ይሃሎ ኢየሱስ በይኑ ግን ኣብ ነገራትካ ይሃሎ ኢየሱስ በይኑ ግን ኣብ ናብራኻ በካይደኻ ይሃሎ ኣበራግጽኻ ይሃሎ ሃሌሉያ ዝረገጽካዮ ክትወርስ ተወንካ ኢየሱስ ምሳኻ ይሃሎ ሃሌሉያ ብዘይብሁ ንገብሮ ስለ ዘይብልና ማለት እዩ ሃሌሉያ የስ ንስኻ ጥራሕ ምሳይ ሃሉምበር ክንብለይና ኢየሱስ ሃሌሉያ ጥራሕ ምሳኻ ምሳይ ሃሉምበር ነገራት ኩሉ ቀሊል ክንብለይና ንስኻ ጥራሕ ምሳይ ሃሉምበር ሃሌሉያ ኣነ ዘለዓለም ናትካ ስኻ ድማ ናተይ ኮይንና ክንነብሪና ክንብለይና ሃሌሉያ ሳይ ሃሉምበር ንስኻ ምሳይ ምሳይ ጽኑዕ عواتي حلم برنس خمساي مساي تنعي بخلبي تمامي لازواتي كملس نمسك حلم برنس خمساي مساي تنعي سكعو تلا خمساي كله دحانيو زموت نغري تنفاسي سكعو تباريخ اندزبلو باريخ نيوزلو بلي ولا يوزبلو انجربي بني زلو مسايكت كون بخبرينس أنا نقروا مسايكت هلو كلها مسايكت كون بخبرينس شبشبة عللتها تاغعت ساي هاليلويا هاليلويا شبشبة يقبوي هاليلويا عللتها شبشبة نزقوي تازي يقبوي هاليلويا زنابرا خازت بقى يسوع يقبوي إذا كلن زنا هذا بقى يسوع يقبوي هاليلويا هاليلويا ساي
ሰናይ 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 ይኻንዓይ ነቶም ዝደልዩኻ ሰናይ ንዝፅበዩኻ ሰናይ ነቶም ዝደልዩኻ ሰናይ ንዝፅውዑኻ ሰናይ ነቶም ዝደልዩኻ ሰናይ ንዝፅበዩኻ ሰናይ ነቶም ዝደልዩኻ ሰናይ ንዝፅውዑኻ ሰናይ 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 ኢኻ ሰናይ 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 ኢኻን ኣብ የማነ እልፊ ኣብ ቅድመይ ያሻዕ ብላታትናይ ኣባይ ናይ በትር ብላታትናይ ኣባይ ናይ በትር ብላታትናይ ቤተይ ናይ በትር ብላታትናይ ኣብ የማነ እልፊ ኣብ ቅድመይ ያሻዕ ብላታትናይ ኣባይ ናይ በትር ብላታትናይ ኣባይ ናይ በትር ብላታትናይ ቤተይ ናይ በትር ብላታትናይ ቤተይ ናይ በትር ከቢብዋ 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 ዋልታ ብጠገብ ብሳል ከቢብዋ ከም ብዋልታ ብጠገብ ብሳል ከቢብዋ ከም ብዋልታ ብጠገብ ብሳል ከቢብዋ ከም ብዋልታ ብጠገብ ብምሕረት ከቢብዋ ትልዕልሲ መተግዕየይ ስለዝበልክዎ እከይ ካብ ድንኳነይ ገኒሕዎ ገኒሕዎ ትልዕልሲ መተግዕየዩ ስለዝበልክዎ እከይ ካብ ድንኳነይ ገኒሕዎ ገኒሕዎ ሓላወይ ኣይድግስንዩ ኣይተኽስንዩ ከምቲ ብዙርያ የሩሳሌም ዘይንቕንቕ ኣኽራን ዘሎ ካብ ሕጂ ንዘላለም እግዚአብሔር ምሳይ ኣሎ ከምቲ ብዙርያ የሩሳሌም ዘይንቕንቕ ኣኽራን ዘሎ ካብ ሕጂ ንዘላለም ኧረ መን ይምሰኸ ዘሎ እግዚአብሔር ምሳይ ኣሎ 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 የዒንተይ ተኸፊተይ ምስ ሰመትክዎ ፈሊጠ ዙርያይ ከም ዘሎ የዒንተይ ተኸፊተን ምስ ሰመትክዎ ፈሊጠ ቀፅሪ ሓዊ ዙርያይ ከም ዘሎ ሓላወይ ኣይድግስንዩ ኣይተኸስንዩ ከምቲ ብዙርያ የሩሳሌም ዘይንቕንቕ ኣኽራን ዘሎ ካብ ሕጂ ንዘላለም እግዚአብሔር ምሳይ ኣሎ ከምቲ ብዙርያ የሩሳሌም ዘይንቕንቕ ኣኽራን ዘሎ ካብ ሕጂ ንዘላለም ኧረ መን እግዚአብሔር ምሳይ ኣሎ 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 ኧረ እልልታ እስኪ ሽብሸባ ሃሌሉያ ሽብሸባ እስኪ ሃሌሉያ ሽብሸባ ነዚ ጎይታ እዚ ጨለማው ከብርሃን በላይ አይደለም ሕመሜ ከመድኃኒቴ በላይ ኧረ እንታይ ጨለማው ከብርሃን በላይ አይደለም ሕመሜ ከመድኃኒቴ በላይ አይደለም እግዚአብሔር ነው ብርሃን እግዚአብሔር ነው መድኃኒቴ እግዚአብሔር ነው ብርሃን እግዚአብሔር ነው መድኃኒቴ ኧረ ንገሮ ጨለማው ከብርሃን በላይ ንገሮ ሃሌሉያ ሕመሜ ከመድኃኒቴ
እግዚአብሔር ነው ብርሃኔ እግዚአብሔር ነው መድኃኒቴ እግዚአብሔር ነው ብርሃኔ እግዚአብሔር ነው መድኃኒቴ በመንፈሱ ስሆን የያዝኩት አገር ፈልጌ የፊቱን ፈገግታ መልኩ ሳሳየኝ እታያለሁ ራሴን ሳትኮኝ ለካ ያስነሳኝ ችግር መከራ ዝም ብሎ መኖር ከኢየሱስ ጋር ለካ ያስነሳኝ ችግር መከራ ዝም ብሎ መሆን ከኢየሱስ ጋር ሃሌሉያ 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 በመንፈሱ ስሆን የያዝኩት ያገኝ እጅግ ያጣሁት ፈልጌ የፊቱን ፈገግታ መልኩ ሳሳየኝ እንኳን ጠይቀው ራሴን ሳትኮኝ ለካ ያስነሳኝ ችግር መከራ ዝም ብሎ መሆን ከኢየሱስ ለካ ያስነሳኝ ችግር ጥያቄ ዝም ብሎ መሆን ጌታ ተገቢ ሃሌሉያ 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 እስከ ዕልልታ ሃሌሉያ እስከ ድሙቕ ዝበለ ዕልልታ ድሙቕ ዝበለ ዕልልታ ድሙቕ ዝበለ ጣዕዒት ሃሌሉያ የስ ሃሌሉያ ቴንክ ዩ ጂሰስ ሃሌሉያ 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 ዋው ሃሌሉያ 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 እስኪ ብመንፈስ ምስ ኮንካ ኢኻ ጉዳይካ ትርስዖ በልዎ ሃሌሉያ ብመንፈስ ምስ ኮንካ ኢኻ ጉዳይካ ትርስዖ ብመንፈስ ምስ ኮንካ ኢኻ ህይወትካ ትረኽባ በልዎ ሃሌሉያ ምክንያቱ ትተምልኾ ኣምላኽ መንፈስ እዩ ሃሌሉያ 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 የስ ሃሌሉያ ካብ ቤት ስጋይ ተወለድካ ካብ መንፈስ ኢኻ ተወሊድካ ሃሌሉያ ስጋ ይኮንካ ሃሌሉያ ሰብ ክሪእካ ከለኻ ስጋ እምበር ስጋ ይኮንካ ሃሌሉያ ሃሌሉያ እስኪ መንፈስካ እዩ ዝደልዮ ኢየሱስ በልዎ ሃሌሉያ ኢየሱስ ቲ ኢነር ፓርትካ ናትካ መንፈስ እዩ ዝደልዮ በልዎ ሃሌሉያ ልክዕ ምስ ረኸብካዮ ሽዑ ጉዳይካ ክትርስዕ ኢኻ ሃሌሉያ ዋው ቴንክ ዩ ጂሰስ ሃሌሉያ እስኪ ኩሉ ግዜ ብመንፈስ ኮይነ ዘምልኸካ በልዎ ሃሌሉያ ሃሌሉያ ድሙቕ ዝበለ ይምፃእ ሃሌሉያ ድሙቕ ዝበለ ዕልልታ ሃሌሉያ ድሙቕ ዝበለ ጣዕዒት ድሙቕ ዝበለ ሃሌሉያ የስ ቴንክ ዩ ጂሰስ ሃሌሉያ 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 ንሕና ዘይንጠቅም ባረትካ ዝረዳእኻና ኣምላኽ ስምካ ይባረኽ ሃሌሉያ ስምካ ልዑል እዩ ከምቲ ስምካ ድማ ንባርኸካ ቴንክ ዩ መንፈስ ቅዱስ ተባረኹ ሃሌሉያ
هلاونتك عريفة زما موقت نفسي أيكون اللان أيكون اللان كي سمعت دايكا أي توعن أي تحدث كي سمعت دمتخا أبهلاونتك عريفة زما موقت نفسي أيكون اللان أيكون اللان كي سمعت دايكا أي توعن أي تحدث كي توعت سمكام ما عاز تتقب كونكا ما عاز تتقب كوينكا ما عاز تتقب كوينكا ما عاز تتقب ما عاز تتقب ما عاز تتقب كوينكا ما عاز تتقب كوينكا ما عاز تتقب كوينكا ما عاز تتقب ما عاز تتقب متجمر كايو أبي ودا مسقات خايو ما عاسي ودا إلا ونتك عميق بحريو بحامسها وناي وتسانيو هم بسويع الكام انت حادركا اي تقبنيو هلا ونتكا هم بسويع الكام انت حادركا اي منونيو هلا ونتكا متجمر كايو أبي ودا مسقات غايو معاسي ودا هلا ونتكا عميق بحريو بحامسها وناي وتسانيو هم بسويع الكام انت حادركا اي منونيو هاليلويا ونتك سم እግዚአብሔር አምላክ ይባረክ هم بسويع الكام ስም እግዚአብሔር አምላክ ይባረክ انت حادرك እስከ ዕልልታን እግዚአብሔር ሃሌሉያ تقبل ኢየሱስ ክርስቶስ ጎይታ አሜን ሎማ አምላክ ኣብዚ ቦታ ሰናይ ነገር ኣለዎ ሎሚ ሰናይ ነገር ኣለዎ ዛመነ ጥራይ ሰናይ ነገር ኣለዎ ሎሚ ንዓይ ንበይነይ ዝብል ንበይነይ ሰናይ ነገር ኣለዎ እግዚአብሔር ዝብል ንበይነይ ዘዳሎ ጊፍት ሎ ዝብል ሃሌሉያ ንበይነይ ዘዳሎ በረከት ኣሎ ዝብል ጥራይ ሃሌሉያ እስከ ጣቅዒት ዕልልታን እግዚአብሔር ሓንሳ አምላክ ሰናይ አሜን ክንጽልይና ክብርን እግዚአብሔር ይኹን ሎሚ እግዚአብሔር ኣብዚ ቦታ ፈውስ ክገብር እዩ ሃሌሉያ ፈውስ ክገብር እዩ አሜን ፈውስ ክገብር እዩ ሃሌሉያ ድንገት ናይ እግዚአብሔር ህልውና በኃይል ክቀሳቀስ ክጀምር እዩ ድንገት ክብር እግዚአብሔር ቀሳቀስ ክጀምር እዩ አምላክ በዓሉ ክተንክፍ ክጀምር እዩ አሜን እስከ ሓንሳ ጸልዩ ዓይንኩም ጠፍኖም ሃሌሉያ ፀውዑን መንፈስ ቅዱስ ኣብ ልብኩም ሃሌሉያ ናይ እግዚአብሔር መንፈስ ጽዋዓካ ኣለኹ በለው ሃሌሉያ ተዛረቡ ሃሌሉያ ብሩኽ መንፈስ ቅዱስ እንዳበልኩም ጥዑም መንፈስ ቅዱስ ጽዋዓካ ኣለኹ ዘላለማዊ መንፈስ ቅዱስ ጽዋዓካ ኣለኹ ክብረይ ንስኻ ኢኻ መንፈስ እግዚአብሔር ፈውሰይ ንስኻ ኢኻ መንፈስ እግዚአብሔር መጸናንዕየይ ንስኻ ኢኻ ሃሌሉያ ላባዳባዳባዳ ህላውነቱ እስከ ሓንሳ ዓድሞ ጸንሐ መሊስ ክውስኽ ሃሌሉያ ዝፍውስ ህላውነት ክመጽእ ዝፍውስ ክብሪ ክመጽእ ዝፍውስ ሓይሊ ክመጽእ ዘሳግር ህላውና ናይ እግዚአብሔር ክመጽእ ሃሌሉያ ክፈትዎ ከናፍርኩም ግድ ይብልኩም ጸልዩ ላባዳባዳባዳባዳ ሃሌሉያ ህላውነት
طعمنا هيوت لعقابت نسخايغا نعغار خيبه كالزد اليوم تلبيتا طعمنا هيوت ملوع عقابت نسخايغا نعغار خيبه كالزد اليوم تلبيتا طعمنا هيوت ملوع عقابت نسخايغا نعغار غيبة كالزيد اليوم تلقيتا طعمنا هيوت نسخايخا كندي يتعب لاونتكا هاليلويا كندي يتعب لاونتك لا بدا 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 بوش اسكيما عيدكم حفابولو هاليلويا نا እግዚአብሔር መንፈስ በኃይል ብዝቦታለሁ ሃሌሉያ ደበና ክብር እግዚአብሔር ብዝቦታለሁ ሃሌሉያ አይነኩም ጨፍኖ የማን አይድኩም حفابولو ሃሌሉያ ጣዕምና ህላውነቱ ክንዛረቢና ሃሌሉያ كندي يتعب ላውነትካ طعمنا هيوت ملوع عقابت نسغايغا نعغار غيبه كالز دليو تلويتا طعمنا هيوت ملوع عقابت نسغايغا نعغار غيبه كالز دليو تلويتا طعمنا هيوت ملوع عقابت نسغايغا نعغار غيبه كالز دليو تلويتا كندي يطعم لاونتكا كندي يطعم لاونتكا كندي يطعم لاونتكا كندي يطعم لاونتكا طعمنا هيوت ملوع عقابت نسغايغا نعغار غيبه كالز دليو تلويتا طعمنا هيوت ملوع عقابت نسغايغا نعغار غيبه كالز دليو تلويتا طعمنا هيوت ملوع عقابت نسغايغا نعغار غيبه كالز طعمنا هيوت ملوع عقاب نسغايغا نعغار غيبه كالز دليو هاليلويا هاندا كرافيلاتاس البراسا كاتوفرا ليدا شيدي بارادوس ركته برالا سوبرا اندرادي كاتاسكا هلاونتك يعزز منفس እግዚአብሔር ክብርኻ ይዘር እግዚአብሔር ኃይልኻ ይዕዘዝ እግዚአብሔር ናትካ ነገር ይዕዘዝ እግዚአብሔር ሰማያትን አስኻ መላዮ እግዚአብሔር ክብርኻ ይምላ እግዚአብሔር ናትካ ነገር ጥራ ይምላ አብዝወታ እግዚአብሔር መንፈስካ ይንቀሳቀስ እግዚአብሔር ንስኻ ተንቀሳቀስ እግዚአብሔር ኢድካ ትንቀሳቀስ እግዚአብሔር አዳውካ ይንቀሳቀስ እግዚአብሔር ዝፍውሳ አዳውካ እግዚአብሔር ዘጸናና አዳውካ እግዚአብሔር ላፓታ ፓታ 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 ለበበበበበበ
ይዛረብ ተሎ በግርማን በክብርን ኢየሱስ ዝመስሎ ኧረ ምን አለው ሃሌሉያ አበያለው ይዛረብ ተሎ ሃሌሉያ በግርማ በክብር ኢየሱስ ኧረ ምን አለው አበያለው ይዛረብ ተሎ በግርማ በክብር ኢየሱስ ዝመስሎ ኩሉ ጊዜ ስራሕካ ገርመኒ ኩሉ ጊዜኻ ተገርመኒ ኩሉ ጊዜ ስራሕካ ገርመኒ ኩሉ ጊዜኻ ተገርመኒ ሃሌሉያ ኢየሱስ ጎይታ አሜን እስከማን አይድኩም ሓንሳብ ብብሉ ሎማዓንቲ በሉ ካብ እግዚአብሔር በሉ ትንዓይ ዝተባህለ በሉ ተቐቢለ ክወፅእ በሉ ሎማዓንቲ በሉ ምስ ኣምላኽ ተራኺበ ክወፅእ በሉ ሃሌሉያ ኢየሱስ ጎይታ ብፍቕሪ ኣምላኽ ኮፍ ክትብሉ ኢኹም ሽም እግዚአብሔር ኣምላኽ ብሩኽ ይኹን ኣምላኽና ሰናይ ኣሜን ትንሕና ነምልኾ ኣምላኽ ዓባ ኣምላኽ ሃሌሉያ እስክታ ኣነ ዘምልኾ ኣምላኽ በሉ ዓባ ኣምላኽ ይበሉ ሃብታም ኣምላኽ ኢኻ በሉ ኩሉ ዘለዎ በሉ ኩሉ ዝገብር በሉ ኩሉ ከዓ ዝኽእል በሉ ኣብ ኩሉ ከዓ ዝርከብ በሉ ኢየሱስ ጎይታ ኣሜን ኣምላኽና ሰናይ እዩ ሎማዓንቲ ከም ፍቓድ ኣምላኽ ጽቡቕ ምጥማት ወይ ከዓ ንጹር ምጥማት ዝብል ሓሳብ ከምቲ ጎይታ ዝሃበና ጸጋ ክንርኢ ኢና ክብርኒ እግዚኣብሔር ይኹን ቅድሚኡ ግን ሎማዓንቲ እዚ ቃል እንዳተዘረበ ከሎ ሓደ ሰብ ፈውሲ ኾነሉ እዩ እዚ ቦታ ኣሜን ብርግፀኝነት ፈውሲ ኾነሉ እዩ ሓደ ሰብ ምክንያቱ ቃል ኣምላኽ ሓይሊ ኣለዎ ብርእሱ ኣሜን ምክንያቱ ቃል ኣምላኽ ንሕና ኣምላኽ እዩና ኢልና ንኣምን ኣሜን ስለዚ እቲ ቃል ክዝረብ ከሎ ሓድሽ ነገር ኣሎ ምክንያቱ ኢየሱስ ክርስቶስ መጽሓፍ ቅዱስ ክነግሮ ከሎ እንታይ ኢሉ ብቃሉ መናፍስቲ የውፅእ ነበረ ኢሉ ክሓልፍ ከሎ ብቃሉ ሕሙማት ይፍውስ ነይሩ ኩሉ ነገር ኢየሱስ ክርስቶስ ብሓይሊ ቃሉ እዩ ዝገብሮ ነይሩ ኣሜን ምክንያቱ ኣብ ኣንደበት ኢየሱስ ኣብ ቃል ኢየሱስ ሓይሊ ኣሎ ቃል ኣምላኽ ክፈጥር ይኽእል እዩ ኣሜን ስለዚ ዝጠፍአ ነገርና ስሒቡ ከምፀ ኢሎም መዓንቲ ኣብዚ ቃል ኣምላኽ እንዳተዘራረብና መንፈስ ሓሊፉ ክትንክፈና እዩ ኣሜን ልክዕ ኣብ ግብረ ሃዋርያት ምዕራፍ 10 ጴጥሮስ ንቤት ቀርኔሌዎስ ክሰብከሎም ከሎ ቃል ኣምላኽ ብዛዕባ ኢየሱስ ክርስቶስ ክዛረቦም ከሎ ተቃል ከምዚ ይብል ኣብቶም ነቲ ቃል ዝሰምዑ ኩላቶም ከዓ መንፈስ ወረደ ኢሉ ሎሚ ቃል ክትሰምዑ ኢኹም መንፈስ ከኣትወኩም እዩ ኣሜን ነዚ ቃል ክትሰምዑ ከለኹም መንፈስ ክትንክፈኩም መንፈስ ኣምላኽ ብሓይሊ ክትንክፈኩም እዩ ኣሜን ኢየሱስ ጎይታ እዩ እንታይ ክብል ኢለ ቃል ኣምላኽ ሓይሊ ኣለዎ ኣሜን እስከ ቃል ኣምላኽ ሓይሊ ኣለዎ በሉ ቃል ኣምላኽ ሓይሊ ኣለዎ በሉ ሓደ ግዜ ድማ ገና ናብ ኣርእስተ ይኣተኹን ሓደ ግዜ ኢየሱስ ናብታ ኣብ ወንጌላት ኣብ 4 እዩ ተጻሒፉ ኣሎ ኢንፋክት ኣብ 3 እዩ ቆጽሊ በለስ ርኢ ብርሑቕ ሕጂ መጺኡ ገለ ፍረ ተረኸበላ ኢሉ መጺኡ ናብታ ቆጽሊ በለስ እንተ መጸ ግን እታ ቆጽሊ በለስ ፍረ ዘይብላ ጸኒሓ ዝገርመኩም ግን ወላ ሓንቲ ካልእ ኣይተዛረበን ኢየሱስ እንታይ ኢልዋ ንዘለኣለም ካባኸ ፍረ ኣይረኸብ ኢልዋ ቃል ኣቐሚጥላ ኸይዱ ነታ በለስ
ንጎ ሓልፉ ከሎ በዓል ጴጥሮስ ሳፕራይዝ ኮይኖም ጎይታ ኢሎሞ እታ ትማሊ ዝተዛረብከ በለስ ነቂፃ ኣይተረድኦም ነይሩ ኣብ ኣፍ ኢየሱስ ሓይሊ ከም ዘለዎ ቃል ጥራይ ይቕሚጥላ ምንም ኣይተንከፋን ካባኺ ንዘለዓለም ፍረ ኣይረኸብ ኢልዋ ከይዱ ስርሑ ከይዱ እቲ ቃል ኣብኣ ስለ ዝዓለበ ኣድሪቕዋ ሓዲሩ ኢየሱስ ክርስቶስ ጎይታ ኣሜን ሓንቲ ደቂቕ የማና ኢድኩም ሓፋብሉለይ ሎማዓንቲ እዚ ቃል እንዳተዘረበ ከሎ ዘሸግረኩም ዘበለ ክደርቕ ኢሎም ማዓንቲ ርግፀኛ ኮይነ ነግረኩም ኣለኹ ሎማዓንቲ ክደርቕ እዩ ኣሜን ቃል ኢየሱስ እንዳተዘረበ ኩሉ ጠዋዕዋዕ ክብል እዩ ሃሌሉያ የስ ምክንያቱ ኣብዚ ቦታ ሓያል ዝኾነ ናይ ኢየሱስ መንፈስ ኣሎ ኣሜን ንቃሉ ዘፈጽም ናይ ኢየሱስ መንፈስ ኣሎ ክብሪ ንእግዚአብሔር ይኹን ኣምላኽና ሰናዩ ትሕዜ ዘለኹ ርእስቲ እንታይ ዝብል ኢለኩም ጽቡቕ ምጥማት ወይ ከዓ ንጹር ምጥማት ዝብል ኢየሱስ ክርስቶስ ጎይታይ ምጥማት ኣገዳሲ ነገር እዩ ምርኣይ ኣገዳሲ ነገር እዩ ሲምፕሊ ኣብዚ ዘለኹ ትርእዩን ኣለኹም ይርኤኩም ኣለኹ ኣይኮነን ምጥማት ገዛ ርእሱ ናይ ገዛ ርእሱ እንታይ ኣለዎ ኮሚኒኬሽን ኣለዎ ክትጠማመት ከለኻ ናይ ገዛ ርእሱ ኮሚኒኬሽን ኣለዎ ካባና ካብ ህይወትና ትዝዓበየ ፓርት ዓይንና እዩ ምክንያቱ بزي عين سب ولا حنت خبراي بزي عين ولا حنت خبراي كني نزي يسوع كريستوس نايسقا برهان مخانا عين تزاريبوا سلازي سب اندحر زير اللي خوينه ولا حنت خبراي كلني يسوع كريستوس قويتاي كن ثلاثه عينت مرآه له ثلاثه عينت مرآه له حدا بدنا يسقا عيني نريو الله كالخا بتسايت ناتنا بتي إيماجينيشن وي بحسابنا نري الله كال زبلت نري الله خا بتي أوش تنازل لحدش فترة إنت لبونا مالتي بو نري أمر أي كله هجي بتنايس قاعدتي كل سبيري بتنايس قاعدتي كل سبيري كل عيري حموميري تعيري أمانيري كل يري بحساب كأبوز حسابي زري أخبركم لابنت بحسب أنبيبهم نحسب زريو الله وامدري سايكولوجيست حسب كام زريو بس ده يكونس بحسبهم نحسب كامرميرهم كون كياز الله خاين نقرها اتصال سايقن نايك زي أبهير فليز بله أما أنا ما يركبني أبتم ولد أملاخ زغونو ترايز ركب يعين تلبون عز بحال الله هاليلويا ويبتنا وش تصب كامر أيقن أما نفسه ما يركبني منياتو بناي وش تصب كاختر عند حركون كا اتناي وش تصب كا انتي كخون الله هي او كخون الله سلازي موت منفس دلو خري يكلني كاب عينن كاب حسابن كحلف يكلني نيفر بعين تلبونا غير ازخل اتمنفسو داغم زتولد سبتراي نزي باولوس نسب افيسون يعين تلبوناهم بريهو تسفا صواعكم انتي مخانه هابترستو اب قدسانو انتي مخانه خدفلطو يصلي الله يلو سلازي زبلت امرأي ويتزبلت مطمات سب بتناي وش تصوبو كتمت كلي بعين خاطر عين دحر تمت الله كن منم كاب كال سب دفلي كايلن كل سب بعين يري عين غا انتي مسيلكم اذا عين زخه اب كبابي خازل خنتا طراي كريك عقم زلو حليفو كريك عقم يبلون يسوع كريستوس بيتاي حليفو كريك عقم يبلون مغنياتو ناتشورال نمبر سوبر ناتشورال يكونن عيننا سلازي مندق يزخل كله غرفو خاله سب يغلك لك سبب قدمي كان دحر تطويلو حليف كا خطري اي تغلني خا سلازي نزيو ناي قدن بتناي وش تصبنا مرأي زدلي كلتي يوم انصاريم عيني ناي سغانا زريو خاليو يعين تلبونا زريو خالي نزي سب نتناي وش تصبو بتناي وش تصبو مرأي كلما متزدليو منياتون سب ناي وش تصبو كرئ اندحر جميرو بعين تبزي أبيهر يرئ له مالتي سب بعين تلبون أخرى اندحر جميرو لك بعين تأملاخ يرئ مالتي النقرات اندحر بحسابون بزع عين زنت رايق نرئ له زمت عينت كنتاتي تدقعه نايم تصوار نايم السجارن حيلي يبلون كبري نتلعو الأملاخ يخون آمين سلازي قلا كان مصحف قدس قالنا نتبتات كن رئينا كبرني جي أبير يخون نتزير أنا جرن دار أيو ويد ما حلف يلوم رئيم زتعوتني أملاخ سبات هلو أم مصحف قدس
ዘይረአ ነገር ሪኦም ከዓ ዘይተዓወቱ ካለው ክብርና አምላክና ይኹን ኢየሱስ ክርስቶስ ጎይታን አምላክን ይብዝ ቦታ አሜን እስከ አሜን በሉ ኢየሱስ ጎይታን አምላክን ይብዝ ቦታ ኢየሱስ እንታይ እስከ ጎይታን አምላክን በሉ ጎይታን አምላክን ይበሉ ጎይታን መላክን ይበሉ ኢየሱስ ክርስቶስ በሉ ጎይታን መላክን ሃሌሉያ ቀዳማይ ንሪኦ ኢየሱስ ክርስቶስ በዓል እዩ ኢየሱስ ክርስቶስ ኣብ ዕብራውያን 12 ተጽሒፉ ኣሎ እንታይ ገይሩ ኢየሱስ ክርስቶስ ዘይጥመት ነገር ይጠሚቱ ዘይረአ ነገር ይርኢ ኢየሱስ ንያቱ ኣብ ዕብራውያን ክጽሕፎ ከሎ ዕብራውያን 12 ምዕራፍ 12 ፍቕዲ ካብ 1-2 ዘሎ ስጋዕ 3 እንታይ ኢሉ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ዝተዓገሰ ኢየሱስ ኢሉ ሃሌሉያ ሕጂ ብዙሕ ግዜ ኢንፋክት ኣብ ወንጌላት ከምዚ ገይሮም ኣይገለጽዎን ጸሓፊ ዕብራውያን ኣነጺሩ ከምዚ ጽሒፍዎ ዘሎ ንኢየሱስ እንታይ እዩ ዝብል ዘሎ ኢየሱስ ክርስቶስ እዚ ኩሉ ስቃይ ክሓልፍ ከሎ እዚ ኩሉ መውቃዕቲ ክወርዶ ከሎ ኣይርዮን ነይሩ ንዑ ብፍጹም ኣይርዮን ነይሩ ምክንያቱ እንታይ ኢሉ ስለቲ ኣብ ቅድሚኡ ዘሎ ሓጎስ ክቅጥቀጥ ከሎ ኢየሱስ ሓሊፉ ይርኢ ነይሩ ኣብ መስቀል ክስቀል ከሎ ሓሊፉ ይርኢ ነይሩ ምክንያቱ ድሕሪት መስቀል ኣቦኡ ዘዳለወሉ ናይ ክብሪ ቦታ ነይሩ ናይ ሓጎስ ቦታ ነይሩ ናይ ሰላም ቦታ ነይሩ ስለዚ ኢየሱስ ክርስቶስ እዚ ኩሉ ሽግር ከጥሞ ከሎ ኣረኣዩ ካልእ ነይሩ ነቲ ኣብ ዝርኡ ዝነበረ ይሪኦ ኣይነበረን ምክንያቱ እቲ ብዝርኡ ዝነበረ እኮ እንድሕር ብትክክል ርኢኻዮ ፎካስ ጌርካሉ ኣብኡ እዩ ዘትርፈካ ምክንያቱ ከቢድ መግረፍቲ ከቢድ ስቅያት ከቢድ ንዕቐት ዕርቃኑ ሰቂሎሞ እዚ ኩሉ እንዳገበረዎ ግን ኢየሱስ ክርስቶስ ብፍጹም ይሪኦም ኣይነበረን ሓሊፉ እዩ ዝርኢ ነይሩ ነቲ ድሕሪ መስቀል ዘሎ ሓጎስ ሓሊፉ ይሪኦ ነይሩ ኢየሱስ ንያቱ ጸሓፊ ዕብራውያን ከምኡ ኢሉ እንታይ ኢሉ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ዝተዓገሰ ኣብ የማን ኣምላኽ ዝተቐመጠ ጀማር እምነትናን ደምዳሚኣን ኢየሱስ እንታይ ንግበር ንጠምት ሕጂ ንሕና ናብ ኢየሱስ ክንጥምት ከለና ኢየሱስ ዝጠቶ ነገር ስለ ዘለዎ እዩ ኢየሱስ ኣብ መስቀል ክስቀል ከሎ መስቀል ኣይኮነን ዝርኢ ነይሩ እግዚአብሔር ኣምላኽ ይርኢ ነይሩ ኢየሱስ ክቅጥቀጥ ከሎ ምቅጥቃጥ ኣይኮነን ዝርኢ ነይሩ ንእግዚአብሔር ኣምላኽ ኣብ ዝፋኑ ከሎ ይሪኦ ነይሩ ኣብ መስቀል ኮይኑ ሓሊፉ ድሕሪት መስቀል ከይዱ ዝሪኦ ቦትኡ ይሪኦ ነይሩ ኣብ መስቀል ከሎ ነዚ ይመስለኒ ንይሁዳ ትትገብሮ ቀልጢፍካ ግብሮ ኢሉ ቀልጢፈ ኸይድ ናብ ናይ ክብሪ ነዚ ከም ዓቢ ዓወት ጸሓፊ ዕብራውያን ናይ ኢየሱስ ክርስቶስ ዓወት ጽሒፍዎ ናብቲ ሕፍረት ንዒቑ ዝናዓቕ ሕፍረት ኣይኮነን ኢየሱስ ደጋጠሞ ኣሜን ዶ ኣብ ኣርባዕቲ ወንጌላት ተጻሒፉ ዘሎ ዝናዓቕ ኣይኮነን ብደንብ ከነጽንዖ ከለና ዝናዓቕ ዓይነት ኣይኮነን ሸለል ትብሎ ኣይኮነን ከቢድ ነገር ይበፂሕዎ ግን ሓጎስ እዩ ዝርኢ ነይሩ ኢየሱስ ክጥምት ከሎ ሓሊፉ ይጥምት ስለ ዝነበረ ኣብ መስቀል ተዓዊቱ ወፂ ኣምላኽ ሰናይ ኣሜን ሕጂ እግዚኣብሔር እዚ ዓይኒ ዝገጢምና ክንርኢ ዝደሊ ኣሜን ምክንያቱ ኣሰሩ ምእንቲ ክትስዕቡስ ኢየሱስ እንታይ ገበረልኩም ኢሉ ጴጥሮስ ኣርኣያ ገደፈልኩም ናይ መከራ ኣርኣያ ጥራይ ኣይኮነን ኢቭን ናይ ኣጠማምታኻ እንተዘይኮይኑ ግን ሓሊፍካ ናይ ምርኣይ ዓቕሚ እንተዘይብፂኻ ግን ግደፎ ካል ነገር ቆልዓ ከዓ ክተካ ይኽእል ቆልዓ ንያቱ ሓሊፍካ ይትርእን ኢኻ ዘለኻ ግደፎ ከምቲ ናይ ኢየሱስ መከራ ኢየሱስ ግን ነዚ ኩሉ መከራ ሓሊፉ ስለ ዝረኣየ ስዒሩ ወፂ ኣብዚ ኩሉ ገልጠምጠም ናይ ሞት ከሎ ኢቭን መስቀሉ ተሸኪሙ ራእይዎ መስቀሉ ተሸኪሙ ናብ ቀራንዮ ኸይድ ከሎ ሽዑ ብዙሕም ዘባጭውሉ ነይሮም ብዙሕ ጥፍ ብሉሉ ነይሮም መስቀል ተሸኪሙ ከሎ ግን ኣይኦምኒ ነይሩ ምክንያቱ መጽሓፍ ቅዱስ እንታይ ኢልዎ ካብ ኣፉ በደል ኣይተረኽበን ኣይርዮምን ስለ ዝነበረ ኮይ ተሪኢኻ ኮይኻ በደል ትዛረብ ኣይርዮምኒ ነይሩ ኢየሱስ መስቀል ተሸኪሙ ኸይድ ከሎ ሓሊፉ እዩ ዝርኢ ነይሩ
حسابوت مسكل معرك ندي كبيديو بزح مكران يروو بزح موراد نيرو بزح صرف نيرو السو تراي غنا يكونن مغنياتو حلفا كله كم سب كون كاخ تحسب كل يسوع كريستوس وردت يغطيمو ايكونن مغنياتو بحد ساعات انا املاخ يبلوم نيرو انا املاخ يلوم ودا املاخ يلوم موتاتا تسيو حمامات حويو عورات اريو صمامات سميعهم زطمي بلعهم اب حدا ساعات تهزبي اخبير وي كاب كبرت ناب حسرتي تمليس يسوس كلتا شاعي تراي مالتي ام مدر كله سالساي بتنسايو تراي حجي نمنتاي خمصلكم سلازلوخي نز كله وردت كتصاور زغبرو كن حليفو سلازراي تراي كال صبق مطم سلازراي كنا كله كال سلنجر سلازراي كبري ناي كبر بوتا سلازراي نياتو كابي مص يفلطيو سرح ودي خيد كله انا بي خيد يفلطي سلازي نتناي موداتو دستين تراي دريني يسوع كريستوس كالا يرني بفصم كالا يرني امبر يسوع كريستوس ابو وانجيلا صحيفو مزلو ازيو زسقق سقاي غطيمو زسقق مالتي املاخ سناي نز كله حليفو نبعوت كبصح زغبرو كن يعنتي اطمامتي يسوع نتي زغطمو زنبره كل وردت امصيو لك امس تداليل زلو خبري اسلاسيلو شعوت تدالو خبري بلص افو خي كفت حليف نزيو باولوس نسقاي زمن زخريو كله يلو مستزمت زلو خبري بفصم اي ودادرني له اي ودادرني انت خاطر تخفيتو كالي خاطري انت خاطر تخفيتو كالي خاطري مكراخ اي كبدكاني مكراخ اي كبدكاني انت خاطر تخفيتو كم باولوس ابز مدر دح يسوع كريستوس مكرات صقب يلن غد انت ايلو كريو كلو زحلفو لكو مكراس مستي تداليل لي زلو خبري كم مزازنو كلوس ايراخبني ولا كنت انت زرخب رقصنيا باولوس كوم خمزبل خبر الله كال خبر الله هاليلويا نزغن زتخفت عين تراي زريو متبرتي نريو حليفنا سلا زين رينا برت مكره برتع خويني كونن برتع خويني كونن مكره سبكم يدمسلو برتع مك نو برتع مكره يلن ماتو مصحف قدوس انتاي المسيلكم حلف عقمهم كتفتنوا ها حدكم يلو سلازي بتاع يكونن وقت مكره نسخه اخا دي تطمت دلك حليفك مكره يحزك الله مالتي مكره يحزك الله مالتي نسخه عند حرط اميتك حلك اتزمتك زلو مكره برتو يكونن بمسرت قال املاخ